ሽኮረይ ፖድካስት ንሽኮሪናታት። ሽኮረይ ፖድካስት ነቲ ነፍሲ ወከፍ ፍጡር ኣብ ዝተፈላለየ ዕድመ፣ ኣብ ዝተፈላለየ ሃገር፣ ኣብ ዝተፈላለየ ግዜ ዝሓልፎ ናይ ዝምድና፣ ሓዳር፣ ቆልዑ ምውላድ፣ ቆልዑ ምዕባይ፣ ዝተፈላለዩ ዕድማት እንዳምፀ ብዛዕባኡ ዝተፈላለዩ ሓበሬታት ካብ ህዝቢ ናብ ህዝቢ ዘሕልፍ ፖድካስት እዩ። ሽኮረይ ፖድካስት ኣብ ሽኮረይ ዩቱብ ከምኡ ድማ ኣብ ሽኮረይ ስፖቲፋይ ይርከብ። ኣብ ክልተ ሰሙን ሓንቲ ግዜ ዝዝርጋሕ ኮይኑ ሽኮረይ ፖድካስት ንኹሉ፣ ንኹሉ ኣብ ኩሉ እዩ ዝርከብ። ሽኮረይ ፖድካስት። ኣይትደልን ኢኻ። ንኹሉ ግዜ ዝሓስብ ኣነ ኣደ እየ ኢለ ዝሓስብ ምሾ። ኣደ እንተኾይኑ ከዓ መምህር እየ ኢለ ይሓስብ። ተረዲእኻኒ? ዋላ ንጓለይ ጥራይ ዘይኮነስ ዋላ ኣብቲ ከባቢ እየ ዘሎ ሰብ ማለት እዩ። ኩሉ ግዜ ናብ ያ፣ ብመጀመርታ ከምቲ ኩላትና ንፈልጦ ማለት እዩ። እዚ መደብ እቶም ናይ ሽኮረይ መደብ እዩ ዝካየድ ዘሎ። እዚ መደብ ክንገብረሉ ዝሓሰብና ድማ ኣንሕና ከም ሽኮረይ ማለት እዩ ብዙሕ ኣብ ሕርሲ፣ ጥንሲ፣ ከምኡ ድማ ቆልዓ ምዕባይ ገለ ስለ ዝነጥፍ፣ ብዝያዳ ከዓ ኣብዚ ዓዲ ከም ንፈልጦ ብዙሓት ሰባት ምሻሎ ኩሉ ሰብሲ ነቲ ቆልዓ ምውላድ፣ ቆልዓ ምዕባይ ገለስ ግድነት እዩ ዝሓልፎ ኩሉ ሰብ ፍጡር ማለት እዩ። ብፍላይ ካባና፣ ምክንያቱ ነፍሲ ወከፍ ኤርትራውስ ዘይወልድ፣ ዘይምርዖ፣ ቆልዓ ዘይዕቢ የብልናን ማለት እዩ። ስለዚ ብዝያዳ እቲ ኣርእስቲ ኣዘራራቢ ንክኸውን፣ ግን ከዓ እቶም ካባና ዝንእሱ፣ ዋላ እውን ካባና ዝዓብዩ ብዛዕባኡ ውሕድ ኣፍልጦ ዘለዎም ንኣፍልጦ ንምዃን እዩ ተጀሚሩ። ሕጂ ነዚ ኣኽቢርክን ናብዚ ምምጻእክን የቐንየልና። ከም ሽኮረይ፣ ከምኡ ድማ ከም ንሕና ከም ትካል፣ ኤነ ግን ከዓ ከም ኖርማል ሰብ ማለት እዩ። እንታ ቀዳመይቲ ሕቶና ትኸውን ሕጂ፣ መጀመርታ ከመይ መጺእኻ? ማለት ከመይ ኣሎ ህይወት ክንገለጽ ከመይ ኣሎ? ቴንክ ዩ ቲታ ሓፍተይ። ዳና ሓወይ ከዓ ከምኡ ንዓና ኣኽቢርካ ብምዕዳምካ ብጣዕሚ የመስግነካ። ካልኣይ ብጣዕሚ ጽቡቕ ኣለና፣ ናብራ ከማን ጽቡቕ ኣሎ ማለት እዩ። ናይስ። ያ፣ ቴንክ ዩ ዳና ሓወይ፣ ከምዚ ሰላም ዝበለቶ ማለት እዩ። መጀመርያ ንዓና ኣኽቢርካ ናብዚ ምዕዳምካ ቴንክ ዩ። ያ፣ ንሕና ኣምላኽ ይመስገን ጽቡቕ ኣለና። ኦኬ፣ እንታይ ኢኽን ትገብራ ዘለኽን ሕጂ? ትመሃራ ዲኽን? ትሰርሓ ዲኽን? ቆልዓ ዲኽን ተዕብያ? ኣነ እኮ ይመሃር፣ ቆልዓ የዕቢ፣ ኣብ ድሕሪ ትምህርቲ ከዓ ይሰርሕ። ኦኬ። ኣነ ከዓ ክመሃር ጸኒሐ፣ ኦፕላይድ ክገብር ጸኒሐ፣ ሕጂ የዕሪፈ ኣለኹ። ኣብ ገዛ ኮይነ ከዓ ጓለይ ቁሩብ ኣተንሽን ክህባ ስለ ዝደለኹ ኮፍ ኢለ ኣለኹ ኣብ ገዛ ማለት እዩ። ኦኬ። ሰለስተ ነገራት ክትገብሪ ዘለኺ፣ ትመሃሪ፣ ቆልዓ ተዕቢ፣ ትሰርሒ። ሕጅስ እዞም ሰለስተ ነገራት ከመይ ይከውኑልኪ? ምክንያቱስ እዘን ኣብ ሓንቲ መዓልቲ 24 ሰዓት እየን ዘለዋ። ስለዚ ናብ ሰለስተ እንተ ደኣ መቒልክዮስ ከመይ እዩ ዝከውነልኪ? ዋላ ዝሕግዙኺ ሰባት ኣለዉ እዮም? ከመይ ክትካይድዮ ንሱ ግዜ? ያ፣ ሕጂ እኮ ኣብዚ ሕጂ ግዜ ኣምላኽ ይመስገን ጓለይ 7 ዓመት ቀሪባ እንድያ። ያ፣ ንግሆ ትምህርቲ ክኸይድ ከለኹ ንሳ ኩላይ ትምህርቲ እያ ትኸይድ። ክሳብ ሰዓት 5 ግዜ፣ ክሳብ ሰዓት 5 ዘሎ ግዜ ከዓኒ ኣብ መውዓሊ እያ ትውዕል ማለት እዩ። ኣነ ካብ ትምህርቲ ውዒለ ገዛ መፅየ ክሳብ ኩሉ ነገር ዝገብር ማለት እዩ። ናይ ምሸት ከዓኒ ስራሕ ይኸይድ፣ ሓፍተይ ከዓ ትሕግዘኒ እያ ማለት እዩ። ኦኬ፣ ስለዚ ምስ ስድራኺ ክትነብሪ በዚ ኣጋጣሚ ማለት እዩ? ምስ ስድራይ ዘይኮንኩ ዝነብርስ ኣብ በይነይ ምስ ጓለይ እንድየ ዝነብር፣ ስድራይ ኣብዚ ዓዲ እዮም ዝነብሩ። ሓፍተይ ምሳይ ትቕመጥ ትሕግዘኒ ማለት እዩ። ኦኬ። ሕጅስ ቅድሚ ሕጂ ግን በይንኺ ኢኺ ነይርኪ? እወ፣ ቅድሚ ሕጂ በይነይ ነይረ። ሕጂ እንታይ ለውጢ ኣለዎ ኢልኪ ትሓስቢ? ማለት ሲ ሕጂ ስድራኺ መፂኦም ክሕግዙኺ ጀሚሮም፣ ከምኡ ድማ ሓፍትኺ፣ ሕጂ ቀደምን ሕጅስ እንታይ ፍልልይ ኣለዎ ኢልኪ ትሓስቢ? መዓት ፍልልይ ኣለዎ። ቅድሚ ሕጂ ኣይሰርሕን እየ ነይረ። ትምህርትን ጓለይን ጥራይ ዝገብር ነይረ። ማለት ክሰርሕ ዝኽእል ግዜ ኣይነበረንን፣ ማለት ጓለይ ዝሕዘለይ ኣይነበረንን፣ ግድን ባዕለይ ዞረ ክገብራ ነይረኒ። ሕጂ ግን ምስ ፋሚሊ እየ ዘለኹ። ፋሚሊ ኣብዚ ዓዲ ኣለዉ። ኣብ ዝኾነ ሰዓት ክሰርሕ ገለስ ንሶም ይሕግዙኒ እዮም ማለት እዩ። ንሶም ይሕግዙኒ እዮም። ሕጂ እዚ ብልጫ ኣለዎ ፋሚሊ ኣብዚ ዓዲ ምህላው ማለት እዩ። ኦኬ። ስለዚስ ኣነ ዋላ ሕጂ ክገርመኒ ጸኒሑ ማለት ሰለስተ ነገር ኣብ ሓደ መዓልቲ ሰለስተ ነገር ክትገብርስ ማርያ ጸጋሚ። ሕቱስ ኣነ ንባዕለይ ከማን ከም ውልቀ ሰብ ገለስ ይሰርሕ መሃሪ። መሃሪ እዩ ዝኸብደኒ። ሕጂ ቆልዓ ተዝህልወኒስ ከመይ ምኾነ ኢለ ይሓስብ። ሕጂ ከምኡ ትሓስብ ከለኻ ማለት እዩ። ባይዘወይ ግን ጽቡቕ እዩ። ሕጂ ሰሉኻ ቅድሚ ሕጂ ትመሃር ነይርኪ ኢኺ? ያ። ትምህርቲ ትመሃር ነይርካ። ትምህርቲ ኣብ ከመይ ደረጃ ኢኺ በፂሕኪ ማለት እዩ? ትምህርትስ? ትምህርቲ ኒፎ ትበይ ገይረ ማለት እዩ። 2 ዓመት ገይረ። ሕጂ ጥንስቲ ከለኹን ምስ ወለድኩን እዩ ነይሩ እቲ ኦፕላይድን። ጥንስቲ ከለኹ እንዳሰራሕኩ ይመሃር ነይረ ማለት እዩ። ይሰርሕ፣ በቲ ኸዓ ጥንሲ፣ በቲ ኸዓ ትምህርቲ ማለት እዩ። ኩሉ የማላልኦ ነይረ። ብድሕሪኡ ምስ ሓረስኩ ከዓኒ ጓለይ ጓል 4 ወርሕን ፈረቓን ምስ ኮነት ናብ ትምህርቲ ተመሊሰ ማለት እዩ። ሕጂ ኣብቲ ሰዓት ብጣዕሚ ከቢድ ነይሩ ንዓይ፣ ምኽንያቱ ሲንግል ላይፍ ነይረ፣ ናብ ቆልዓ ወሊደ ናብ ትምህርቲ ስታዥ ኤንድ ስራሕ ከኣ ነይርኒ ምስኡ። ሕጂ ሰለስቲኡ ማለት እዩ። ትምህርቲ ከይድ ምስ ተመለስኩ 1 ሰዓት ሰዓትን ፈረቓን ሰሪሐ ንጓለይ የምጽኣ ገዛ ከይደ ገለ። እቲኣ መዓልቲ ኣይትርዳእካን እያ ማለት እዩ። ብድሕሪኡ ግን ክኸብደኒ ምስ ጀመረ እቲ ቆልዓ ከዓ ሞር ክስታይ ኣብ መውዓሊ ስለ ትውዕል ንዓስ ኣቴንሽን ደልያ ብጣዕሚ ንእሽተይ እውን ስለ ዝነበረት ናብ ያ ትምህርቲ እዚ ስራሕ ክገድፎ መሪፀ ማለት እዩ። ስራሕ ገዲፈዮ ናብ ትምህርተይን ቆልዓን መሪፀ ማለት ስታዥ ከዓ ምስኡ። ያ እቲ ሕጂ እቲ ምኽንያት ርዱእ ኮይኑ ከምዚ ቀዲምና ምዛር እቲ ምኽንያት ርዱእ እዩ። ሕጂ ንኣብነት ሲ ካብ ትምህርቲ ስራሕ ውላድካ ክትመርፅ እዚ ፍሉጥ ነገር ግን እቲ ምርጫስ ማለት እቲ ውሳነ ሲ ማዕረ ክንደይ ክብደት ነይርዎ? ሕጂ ኣብዚ ዓዲ ከም ንፈልጦ ክትሰርሕ ኣለካ ኤን ክትመሃር ኣለካ ማለት እዩ። ሕጂስ ነዚ ነገር እዚ ኣቐዲምኪ ስለ ዘይሓሰብኩሉ ድዩ ኮይንኪ ወይ ስለ ዘይተዳለኹሉ ድዩ? ሕጂስ ከመይ እዩ ማለት ብዕላማ ድዩ? ያ። ከመይ እዩ? ዳና ሓወይ እንታይ ኣሎ መስለካ፣ ከምዚ ክገብር እየ በሃሊት ኮይነ እምበር ከም ዝመስለኒ ማለት እዩ። እስከ ክገብራ ኣለኒ ክፍትና ኣለኒ እንደገና እቶም ስርሐይ ተመለሲ ስለ ዝብሉኒ ዝነበሩ ኮንትራት ስለ ዝነበረኒ ክትምለስ ኣለኪ ኢሎምኒ ማለት እዩ። ኦኬ እንተጥዒምኒ ክርእዮ እሞኒ ዝተኣኻኸለለይ ተኮይኑ እዚ ሰዓት ክገብሮ እየ ኢለ ማለት እዩ። ፈቲነ ግን ምስቲ በይነይ ብምህላወይ ሓጋዚ ዘይብለይ ብምዃነይ ብጣዕሚ ከቢድኒ ማለት እዩ። ብድሕሪኡ ሓደ ክንደይ ወርሒ ቁርብ ኣዋርሕ ሰሪሐ ክገድፎ ወሲነ ማለት እዩ። ምስኦም ተዘራሪበ፣ ምኽንያቱ ክኸውን ኣይክእልን እዩ። ንእሽቶ እያ ነይራ፣ 4 ወርሕን ፈረቓን ብጣዕሚ ንእሽቶ እያ። እንደገና ስራሕ ትምህርቲ ምሽ ከምዚ ምትእኻል ስኢንኒ እቲ ግዜ ማለት እዩ ሓፂርኒ። ግን ካብ መጀመርያ ኣብ ትምህርቲ እየ ዘለኹ። ቆልዓ ንባዕሉ ቆልዓ ምዕባይ ይመሃር ማለት እዩ። ንሱ ንባዕሉ ይመሃር ኣለኹ። በቲ ምሽ ናይ ስራሕ ህይወት ስለ ዝነበረኒ ክሰርሕ ከዓ ደልየ። ዋላ እውን ኦፕላይድን እንድሕር ኣለካ እቲ ደሞዝካ እኹል ኣይኮነን፣ ግድን ክትሰርሕ ኣለካ ማለት እዩ። ድሓር ግን ወሲነ በቃ በዘን ዘለዋኒ ኣተኣኻኺለ ተፀሚመ እዛ ትምህርተይ ክውድእ እሞ ካብኡ ዝሓሸ ህይወት ክፈጥር ማታ ማለት እዩ። ኦኬ፣ ያ ብጣዕሚ እዩ ከቢድ። ሕጂ ኣነ ከም ዳንኤል ክሪኦ ከለኹ ሲ ሕጂ ንሰብኣይ ቀሊል ኮይኑ እዩ ዝስማዕ ንኩሉ ግዜ። ምክንያቱ ኣብ ገዛኻስ ሓንቲ ነገር ገዲፍካ ኢኻ ትኸይድ፣ ሓንቲ ኣደ ገዲፍካ ኢኻ ትኸይድ። ሕጂ ኣደ ተኾንካ ግን ያ I don't know፣ ዝኾነ ገዲፍካ ክትከይድ ኣይትኽእልን ኢኻ። ስለዚ ካብ ድሕሪ ቆልዓ ክትጎይ ኣለካ ማለት እዩ። ስለዚ ርዱእ እዩ። ቲቲ፣ ሕጂ ቲቲ ከም ዝርድኣኒ ማለት ቆልዓ ከም ዝፈልጠ ቅድሚ ሕዚ ንፋለጥ ትሕቲ ዕድመ ከለኺ ቆልዓ ወሊድኪ። እወ፣ ጽቡቕ ኣለኻ። ሕጂ ትሕቲ ዕድመ ከለኺ ጥራይ ደይኮንኪ ከዓ ኣብዚ ዓዲ እትው ኣብ ዝበልኩሉ ኢኺ ቆልዓ ወሊድኪ። ጽቡቕ ኣለኻ። ሕጂ ኣነ እንታይ ሓስብ ኩሉ ግዜ መሲለኪ ከምዚ ከመይ ጌራስ ትኽእሎ ነይራ ገለ ኢለ ዝሓስብ ደረጃ። ሕጂስ ሕሰብዮ። ኣሕና ከማን ኣነ ዳንኤል ከም ውልቀ ሰብሲ ነቲ ቋንቋ፣ ነቲ ባህሊ፣ ነቲ ልምዲ፣ ነቲ ተሓስባ ናይዚ ዓዲ፣ ነቲ ዌዘር፣ ኮታስ ነቲ ሙሉእ ነገር ንኽለምዶስ ከቢድ ነይሩ። ንውልቀይ ከለኹ ማለት እዩ። ብዙሕ ነገር ሰጊረ መፂአ ከለኹስ ነዚ ኣብዚ ዓዲ እኩብ ገለ ነገር ለምዶ። ንስኺ ግን ቆልዓ ሒዝካ ናብዚ ዓዲ ኣቲኻ። እሞ ኸዓ ትሕቲ ዕድመ መፂኻ። ድማ ቋንቋ ኣይትኽእልን ኢኻ። ዝኾነ ነገር ኣይትኽእልን ኢኻ። ሕጂስ ከመይ ነይሩ? ናብኡስ ክምለስና ሕጂ ከመይ ነይሩ? ከመይ ሓሊፍካዮ ሕጂ? ኦይ፣ ማይሲ፣ እወ፣ ከምቲ ዝበልካዮ ኣብዚ ዓዲ ወርሒ ምስ ገበርኩ እየ ሓሪሰ። ማይ ብፅሕቲ ወርሒ እየ መፅአ ነይረ ኣብዚ ዓዲ። ከምቲ ዝበልካዮ ነዛ ዓዲ ሓዳሽ እየ፣ ወላ ሓንቲ ነገር ዝፈልጦ ነገር የለን፣ ወላ ሓደ ዝፈልጦ ሰብ የለን። ቋንቋኻ ኣይክእልን እየ። ብጣዕሚ እዩ ከቢድ ነይሩ ማለት እዩ። ትሕቲ ዕድመ እየ ነይረ፣ ኣብ ካምፕ እየ ነይረ። ኣጋጣሚ እዚ ዓዲ ወርሒ ምስ ገበርኩ ሓሪሰ ማለት እዩ። ብጣዕሚ እዩ ከቢድ። ማለት ሲ ከምዚ እቲ ወላ ማለት ማይሲ ኣነ ኣሕዋተይ የዕቢ ነይረ እየ ክብለካ ከለኹስ ኣነ ደሓን ስለ ዝኾንኩስ መናእሰይ ኣሕዋተይስ የዕቢ ነይረ እየ። ኣብ ኤርትራ ተዕብዮም ቆልዑን ኣብዚ ተዕብዮም ቆልዑ ግን ካልእ እዩ። ኣብ ኤርትራስ ወላ ሓንቲ ፓምፐር ኣይትገብረሎምን ኢኻ። ኣብዚ ወላ ከመይ ጌርካ ፓምፐር ይቕየር ኣይፈልጦን እየ። ከመይ ጌርካ ኩሉ ነገር ኣይፈልጦን እየ። ያ ኣለዋ 7 መዓልቲ ገለ ዘርእያኻ ሰባት ኣለዋ፣ ዝሕግዛኻ ሰባት ኣለዋ። ንሱ ጥራይ ግን ኣኻሊ ክኸውን ኣይክእልን እዩ። ማለት ሲ ንኣደ ከዓስ ድልውቲ ነበርኩ ናብቲ ኣነ ኣደ ዝኾንኩሉ። ማለት ናይ ንእስነት ግዜ እዩ ነይሩ፣ ገለ ኩሉ ነገር ማለት እዩ። ብጣዕሚ እዩ ከቢድ ነይሩ፣ ግን ኣሎ ኩሉ ግዜስ ከምዚ ሕጂ ንኣብነት ሲ ኣብ ዝኾነ ብትዓብየሉስ ነደኻ እንዳረኣኻ ኢኻ ትዓቢ። ማይስ ኩሉ ግዜስ ከም ኣደይ ክኸውን ኣለኒ እንዳበልኩ እየ ዝዓቢ ነይረ። ኣነስ ኩሉ ግዜስ ኩሉ ነገር እቲ ሓቦ፣ እቲ ትብዓት፣ ኩሉ ነገር ካብ ኣደኻ ትወርሶ ነገር ኣሎ። ተረዲኻኒ? እሞ ኸዓ ኣብዚ ስደት ኩሉ ነገር ገለስ ክኽእሎ እየ ኢኻ ትብል። ኣነ ኸዓ ከምዚ ክኽእሎ እየ፣ ሓቦ ኣለኒ ኢለ ይሓስብ፣ ክኽእሎ እየ ዝብል። ግን ዋላ ክኽእሎ እየ በል ደኣ እምበር ኣሎ ዝጎድለካ ነገር፣ ብዙሕ ነገር ማለት እዩ። ያ፣ ኣብ ካምፕ እየ ነይረ። ኣብ ካምፕ ከዓ ኣብ ሓንቲ ካምፕ ጥራይ ኮፍ ክትብል ኣይትኽእልን ኢኻ። ግድን ኢኻ ናብ ካምፕ ናብ ካምፕ ትራንስፈር ትበሃል ገለ ማለት እዩ። ባይዘወይ ብጣዕሚ ከቢድ ነይሩ። ግን ኣምላኽ ይመስገን ጓለይ ከዓ ደሓን እያ፣ ከምዞም ረበሽቲ ዓይነት ቆልዑ ኣይኮነትን ነይራ። ኣምላኽ ይመስገን ማለት እዩ። ግን ብጣዕሚ እዩ ከቢድ። ኣነ ክገልጾ ኣይክእልን። ሕጂ ከምዚ ነይሩ፣ ከምዚ ነይሩ ገለ ኢለስ ክገልጾ ኣይክእልን። እቲ ንዓይ ካብ ኩሉ ዝኸብደኒ ዝነበረ እንታይ መሲልካ? ኣምላኽ ይመስገን ብገንዘብ ኣይትሽገርን ኢኻ፣ ብመግቢ ገለ ኣይትሽገርን ኢኻ ኣብዚ ዓዲ። እቲ ዝኸብደኒ ኣነ ወላ ሓንቲ ነገር ዘይፈልጥሲ ንሓንቲ ቆልዓ ከመይ ገይረ እየ ከዕቢ? ኣነስ ኣብ ብዙሕ ነገርስ ኣፍልጦ ኣይነበረንን፣ ተረዲእኻኒ? ኣነ ንገዛእ ርእሰይ ወላ ሓንቲ ዘይፈልጥ ብዙሕ ነገር ዝተርፈኒ ከሎስ ነዛ ቆልዓስ ከመይ ገይረ እየ ከዕብያ ገለ ኢለስ ይሓስብ ነይረ ማለት እዩ፣ ተረዲእኻኒ? ብዙሕ ነገር፣ ብዙሕ ነገር ዘይፈልጦ ነገር ነይሩ። ከም ኣደሲ ናይ ኣደነ ዘይፈልጦ ነገር ነይሩ። ሕጂ ንሱ ብጣዕሚ ይኸብደኒ ነይሩ ንዓይ። ኣብቲ ምብላዕ፣ ኣብቲ ምስታይ፣ ኣብቲ ምኽዳን ገለ ዘይኮነስ ግን ሓላፍነት ኣነስ ከመይ ገይረ ክስከም ይኽእል? ከመይ ገይረ ነዛ ቆልዓስ ከም ምሻሉ ኣደ ኮይነስ ከዕብያ ይኽእል ገለ ኢለ ይሓስብ ነይረ። ግን ኣምላኽ ይመስገን በቃ ምሻሎ ከምቲ ዝበልኩኻ ነድኻ እናረኣኻ ትዓቢ ተኾይንካ ንስኻ እውን ትኽእሎ ኢኻ ንኩሉ ነገር። ኣብ ካምፕ ኮይንካ ሕሰቦ ብዘይ ወላ ሓደ ነገር ሓጋዚ፣ ወላ ኣብ ከባቢኻ ትፈልጦም ሰባት ወይ ቤተሰብ ገለስ የብልካን። ኣዴኻ ገለ ምሳኻ የላን። ናይ መወዳእታ እዩ ከቢድ። ኣይትፈልጦን ኢኻ ቋንቋ ገለ፣ ወላ እንታይ ይብሉኻ ኣለዉ ገለስ ኣይትፈልጦን ኢኻ። ኣብዚ ዓዲ ከዓ ወላ ብኺ እንተ ኢሉ ቆልዓስ እንታይ ኮይኑ ኢሎም እዮም ዝመፁኻ። ከምቲ ናይ ዓድናስ ይብከ ደሓን ገለ ዝበሃል ነገር የለን። ሕጂ ብጣዕሚ እዩ ከቢድ ነይሩ ሓቂ ዘረባ፣ ግን ኣምላኽ ይመስገን በቃ ዘይስገር ነገር የለን። ከምቲ ዝበልኩኻ ማይታ ብዙሕ ካምፕ እየ ነይራ፣ ኣብ መወዳእታ ናብ ዘለኽዎ ዓዲ መፅየ ማለት እዩ። ግን ኣምላኽ ይመስገን ከዓ ከምዚ ደሓን እተን ዝበፅሓኒ ዝነበራ ተሓጋገዝቲ ገለ ከዓስ ከምዚ ኣደታት ስለ ዝኾና የርእያኒ ነይረን እየን። ዝኾነ ነገር ከምዚ ክኸውን ኣለዎ፣ ከምዚ ክገብር ኣለዎ፣ ከምዚ ክኸውን ኣለዎ ገለ ይብላኒ። ትምህርቲ ከዓ ይጅምር ነይረ። ጓለይ ጓል 3 ወርሒ ገለ ምስ ኮነት እየ ትምህርቲ ጀሚረ። ካብኡ ንላዕሊስ ኮፍ ምባልስ ኣይፍቀደክን እዩ ገለ ኢለናኒ። ከመይ ገይረ ክኸይድ ኣነ ትምህርቲ? ጓለይ ካባይ ፈልየ ከውዕላ ኣይክእልን እየ። ግን ኣብዛ ዓዲ ግድን ክኸይድ ኣለኒ ትምህርቲ። ማለት ከምዚ እንዳበኸና ክልቴና ኢና ንፈላለ ነይርና ምስ ጓለይ ስለ ዘይፈልጦ ነዛ ዓዲ ገለ ማለት እዩ። ግን ምስ ግዜ ስለ ትለምዶ ገለ ኩሉ ነገር ከዓ እንዳረኣኻ ስለ ትኸይድ፣ ብራቴን ዝኣለኻ ከዓ ቁሩብ ስለ ዝሕግዛኻ ገለ ደሓን እዩ ማለት እዩ። ኣምላኽ ይመስገን። ያ፣ ሕጂ እንታይ ይበሃል እንድዩ? ሕጂ ከምዚ ካብ ዕላልኪ ክሰምዖ ከለኹ ገለስ እንታይ ይበሃል ኣሎ? ሕጂ ኣብ ካምፕ ኣሎ። ሕጂ ኣብ ካምፕ ኣነስ ነይረ እየ። ኣብ ነፍሲ ወከፍ 3 ወርሒ፣ 6 ወርሒስ ቦታ ኢኻ ትቕየር። ሕጂ መሓዙ ትገብር፣ ኣዕሩኽ ትገብር፣ እቲ ቦታ ትላለዮ፣ እቲ ከባቢ ትላለዮ ምሽ ዶ? ዋላ ኣብቲ ደስ ዝበለካ ግዜ ኢኻ ትፍለ። እሞ ድማ ከዓ ቆልዓ ሒዝካ፣ ሕጂ ሓንቲ ንእሽተይ ቆልዓ ሒዝኪ ቋንቋ ኣይትኽእልን ኢኺ ዝበልክዮ። ሕጂ ነፍሲ ወከፍ ኣብዚ ዝኸድክዮ ካምፕስ ሓዳሽ ኣላዪት ክትላለይ ማለት እዩ፣ ሓዳሽ ሓጋዚት ክትላለይ ማለት እዩ። ብኸመይ ትረዳድእዮም ነይርኪ? ማለት ሲ፣ ሕጂ ንሕና፣ ኣነ ሕጂ ንውልቀይ ስለ ዝነበርኩ እንዳሰሓቅኪ ዝኸኒ ስለ ዝኾነ የብሉኒ። ሕጂ ግን ንስኺ ግን ቆልዓ ሒዝኪ ገለስ ከመይ ትብልዮም ነይርኪ? ሕጂ ኣብ ዓድኻ ቆልዓስ ኣብ ገዛ እዩ ዝጸንሕ፣ ጎረቤትካ እዮም ዘጽንሑልካ ናብ ዝኾነት ከትኾንካ። ኣብዚ ግን ንትምህርቲ ክትከዲ ኢኻ፣ ንስኻ ንኣብነት ንበሎ፣ ቆልዓ ገዲፍካ ኢኻ ክትኸዲ። ሕጂስ ከመይ ይስምዓኪ ነይሩ? ከም ዝወስድዋ ኮይኑ ዶ ይስምዓኪ ነይሩ? እወ፣ ብጣዕሚ ከቢድ እዩ። ብጣዕሚ እየ ዝፈርሕ ነይረ ኩሉ ግዜ ማለት እዩ። ተረዲእኻኒ? ኣብዚ ዓዲ ከዓ ዝኾነ ጉድለት ክትርከበካ የብላን። ማይ ዝኾነ ነገር ሲ ይጥምቱኻ እዮም ኩሉ ግዜ። ተረዲእኻኒ? ምስቲ ወላ ሓንቲ ነገር ዘይትፈልጥ ገለ መለ ኣባና ኖርማል ክኸውን ይኽእል እዩ። ኣብዚ ዓዲ ግን ከምዚ ቆልዑ እዮም ኢሎም ስለ ዝሓስቡ ብጣዕሚ እዮም ዘጠማምቱኻ። ዝኾነ ነገር ከተጉድል የብልካን ማለት እዩ። እቲ ናይ ምርዳእ ዝበልካዮ ትርጅማን ይገብሩልካ እዮም ደሓን። ማይሲ ኣለዉ ባዕልኻ ከምዚ ክስታይ ትገብሮ ኣሎ፣ ግን መብዛሕትኡ ትርጅማን ይገብሩልካ እዮም ማለት እዩ። ኣብ ነፍሲ ወከፍ ግን ዋላ ከምዚ ንኣብነት ሕጅስ ሓደ መዓልቲ ዘጋጠመኒ ማለት እዩ። ከምቲ ዝበልኩኻ ሓዳሽ እየ ነይረ። ከምዚ ኣስቤዛ ክገብር ደልየ ኣይፈልጦን እየ፣ ርሑቕ እዩ ነይሩ ካባና ገለ። ምውሳድ ኣቢና ብመኪና። ምሕምባስ ገለ ነይሩ ናይቶም ካልኦት ተምሃሮስ ምውሳድ ኣቢና ግድን ኣስቤዛ ክገብር ነይርኒ። ሕጂ መግብስ ኣይነበረናን ንዓይን ንጓለይን። ንጽባሒቱ ከዓ ትምህርቲ ክንከይድ ነይርና ክልቴና። ንትምህርቲ ከዓኒ ሰብ መዋዕሊ ይነበራን። ናብቲ ናተይ ትምህርቲ እየ ሒዘያ ዝኸይድ ምሳይ፣ ተረዲእኻኒ? ናብቲ ናተይ ሒዘያ ይኸይድ ምሳይ፣ ምስቲኦም ዳይረክተራት ገለ ተጸንሕ፣ ኣብ ዝበኸየትሉ ናብኡ ከይደ የጥብያ ገለ ማለት እዩ። መዋዕሊ ዘይኮነስ ትምህርቲ ምሳይ እያ ኦኬ፣ ትኸይድ ብሓጺሩ ነይራ። ትመሃር ነይራ ምሳኻ ማለት እዩ፣ ንእሽተይ ከላ። እወ፣ ትመሃር ነይራ ምሳይ። ሕጂ ንጽባሒቱ ትምህርቲ ከይዳ ኣይክእልን፣ መግቢ የብልናን ንዓና። ኣይከይድን እየ ገለ ኢለ ማለት እዩ። ኣበየን ባዕለይ ብእግረይ ከይደ ገለ ኣስቤዛ ኣምጺኤ፣ ሽዑ ክሰርሕ ደለየ መግቢ። ኣጋጣሚ ብጣዕሚ በኻይ ኣብያትኒ። ንኽሽነ ሒዘያ ክኣቱ ኣይክእልን፣ ኣይፍቀድን እዩ። ማለት ንኽሽነ ምሳይ ሒዘያ ኣትየ፣ በቃ ክትቀትለኒ ደልያ። ከመይ ጌርኪ ሒዝክያ ትኣትዊ? እሞ ሕዝለይ ክሰርሕ ኢለያ። ነይ ኣይሕዘልክን እየ። እሞ እንታይ ደኣ ክንገብር? ማለት ክንበልዕ ኣይከኣልናን፣ በቃ ምስ ግድን ክንሰርሕ ኣለና። ገለ ሕጂ ብጣዕሚ ክንዲ ዝተጻብኦስ ነይሩ እዩ። ገለገለ ኩሎም ሓገዝቲ ጥዑያት ማለት ሲ ይኮነ። ማዕረ ክንዱ ተጻብኦስ ነይሩ። ማለት ኖርማል እዩ። ሕዛ ኣቢላትለይ ኣነ ንኽሰርሕ 5 ደቂቃ፣ 10 ደቂቃ ቀሊል እዩ ነይሩ። ምሾ ንኽሽነ ሒዝኪ ክትኣትዊ ኣይከኣልን እዩ ትብለኒ ኣላ። ክደቅሳ ከዓ ኣይከኣልኩን፣ ጓለይ ብጣዕሚ ትርብሸኒ ኣላ። መግቢ ከዓ ግድን ክሰርሕ ነይረ፣ እንታይ ክገብር ኣለኒ? ሕጂ ብጣዕሚ ከምዚ ብድሆታት የጋጥመካ እዩ። ተረዲኻኒ? ምስቲ ቋንቋ ዘይትኽእሎ ገለ፣ ንሶም ከዓ ናብ ምንታይ እዮም ዝጓየዩ? ናብ ምሕዳግ እዮም ዝጓየዩ። ምስቲ ቆልዓ ዝነበርካዮ፣ እዚኣ እውን ሓንቲ ነገር ክትገብር ኣይትኽእልን እያ። ቆልዓ ስለ ዝኾነት፣ ወላ ሓንቲ ነገር ኣይትፈልጥን እያ። ክትዕብዮስ ሓላፍነት የብላን ይብሉኻ። ንስኻ ከዓ ሓላፍነትካ ክተርእዮም ኣለካ፣ ኣብ ዝኾነ ነገር ማለት እዩ። ወላ ሕጂ ይረኣዩ፣ ኣብቲ ናይ ንእስነት ግዜ እዩ ነይሩ፣ ተረዲኻኒ? ከምቲ ዝበልካዮ ካብ ካምፕ ናብ ካምፕ ስለ ትነጣጠር፣ ከምዚ መሓዙት ተጥሪ ኢኻ ኣብኡ። ተረዲኻኒ? እቶም መሓዙትካ ኣጋጣሚ ናይ ሆሆ፣ ናይ ዓውዓውቲ ኮይኖም ገለ፣ ምስቲ ዘለካ ንእስነት ከምኡ ክትከውን ትደሊ ኢኻ። ግን ዝድርኸካ ነገር ከኣ ኣሎ። ተረዲኻኒ? እንታይ ኢልካ ትሓስብ? ኣነ ኩሉ ግዜ ሕጂ፣ ያ፣ እቲ ናይ ንእስነት ግዜ እዩ ነይሩ። ምስ መሓዙተይ ክወጽእ ይደሊ እየ። ምስ መሓዙተይ ሻሂ ክሰቲ ይደሊ እየ። ናብ ዝኾነ ነገር ክዘናጋዕ ይደሊ እየ። ጓለይ ግን ናበይ ክገድፋ? ክገድፋ ኣይክእልን እየ። ተረዲኻኒ? ምናልባት ሓንቲ ሰብ ኣብቲ ገዛ ትጸንሕ ተኾይና፣ ሕዝለይ ክብላ ይኽእል ነይረ እኮ። ግን ኣይትደልን ኢኻ። ንኹሉ ግዜ ዝሓስብ ኣነ ኣደ እየ ኢለ ዝሓስብ ምሾ። ኣደ እንተኾይነ ከዓ መምህር እየ ኢለ ይሓስብ። ተረዲኻኒ? ዋላ ንጓለይ ጥራይ ዘይኮነስ፣ ዋላ ንኣብቲ ከባቢ እየ ዘሎ ሰብ ማለት እዩ። ኩሉ ግዜ ናብ ዝኾነ ክገይድ ምስ መሓዙተይ ናብ ዝኾነ ምዝንጋዕ ክኸዳ ከለዋ፣ ምሽ ይስምዓካ እዩ ሓቂ ዘረባ። ማለት ብፍላይ ከዓ ኣብዚ ዓዲ ኩሉ ነገር ሓድሽ ኢኻ፣ ገለ ባእ ገለ ትብል ኢኻ። ማይስ ንምንታይ ወሊደ? ክወልድ ኣይነበረንን ቀልጢፈ ገለ ትብል ኢኻ። ግን እንታይ ትሓስብ ሽዑ? ነይ ኣደ እንደ መምህር እንደ በቃ ግድን ክተርፍ ኣለኒ፣ ናብዚኣስ ኣይከይድኒ፣ ይኸዳ ደሓን። ማይስ ኣብዚ ዓዲ ከዓ ሓድሽ ስለ ዝኾንካ ከምዚ ጌርና መፂና ናብዚ ከይድና ኣብዚ ኣትና ገለ ትብሎ ምሽ? ይስምዓካ እዩ ከም ክስታይ፣ ግን መምህር እየ፣ ኖ ኣይከይድኒ፣ ናብዚ ክኸይድ የብለይን፣ ናብዚ ከምዚ ክገብር ኣለኒ፣ ኣብዚ ከምዚ ክኸውን ኣለኒ ገለ ትብል። ባይዘወይ ብጣዕሚ እዩ ከቢድ ሓቂ ዘረባ፣ እቲ ዝሓለፍክዎ ነገር ማለት እዩ። እንታይ እስከ ሕጂ፣ እንታይ ክዝክር ጸኒሐ መሲለካ ሕጂ? እቲ ከቢድ ዝገብሮ ከዓ ሰባት ዝገብርዎ ኣብ ሶሻል ሜድያ ትርኢ ኢኻ። ሕጂ ኣብ ዓዲ ተኾይኑ፣ ናብ ዝኾነ ይኺዱ እሞ ንበሎም፣ ዝኾነ ስለ ዘይሰኣል ገለ ብዕላል ጥራይ። በቃ ምሻሎ ይዕልኻ ምሽ ተወዲኣ ብድሕሪኡ። ኣብዚ ግን እቲ ዝገብርዎ ነገራት ሶሻል ሜድያ ኩላትና ንፈልጥ ኢና። ሕጂ መሓዙት ከዓ ክንዳኻ ዝኾኑ ሰባት ገለ ክዘናግዑ። እሞ ድማ ኣብቲ ዝነበርኪ ግዜ ኣነ ከም ዝዝክሮ ኩሉ ሰብ ናይ ኢንስታግራም ናይ ፌስቡክ ገለ እዩ ነይሩ። ነቲ ማስ ሜድያ ሓድሽ ኮይኑ፣ ነቲ ዓዲ ሓድሽ ኮይኑ፣ እቲ ናጽነት ሓድሽ ኮይኑ፣ ንኩሉ ነገር ሓድሽ ዝኾነ ኩሉ ሰብሲ በቃ ኣብ ላይፍ ኣብ ገለ እዩ ዝውዕል ነይሩ፣ ከምዚ እዩ ዝውዕል ነይሩ። ሕጂ፣ እንታይ ይብል መሲለኪ? ከምዚ ነዚ ዓይነት ስምዒት ከመይ ጌርኪ ስጊርክዮ? ማለት ነቲ ሕጂ፣ ከም ዝበልክዮ ሕጂ ኣደ መምህር እያ፣ ያ፣ ትኽክል እዩ። ግን ንእስነት ኣሎ፣ ድሌት ኣሎ፣ ወይዛ ኣሎ። እዚ ዓድኻ ንኸምኡ ዘፍቅድ እዩ። እቶም ሰባት ኣብ ከባቢኻ ዘለዉ ብምሉኦም ድማ ከምኡ እዮም። ስለዚ ከመይ ነይሩ? ማለት ከም ማዕረ ክንደይ ይኸብደኪ ነይሩ? ነዚ እቲ ከቢድ ዝገብሮስ ከመይ፣ እንታይ ትገብሪ ነይርኪ? ንኣብነት ንስኽስ ኣብ ገለ እዋን ክዘናጋዕ ኣብ ደሊሉስ እንታይ ዓይነት ሜላ ትጥቀሚ ነይርኪ? ወይ እንታይ ምስ ትገብሪ ኢኺ ትምለስ ነይርኪ? ያ፣ ሕጂ እንታይ ድዩ ማለት ምሽ ከምቲ ሕሰቦ ኣብ ኤርትራ ነይርካ ናብዚ ክትመጽእ ኩሉ ነገር እዩ ዘሕድሰካ። ማይስ ኩሉ ነገር ማለት እዩ፣ ወላ ካብ ኢንተርኔት፣ ወላ ካብ ቴሌፎን፣ ወላ ካብ ክዳውንቲ፣ ኩሉ ነገር ጀሚርካ ማለት እዩ። ሕጂ ሓደ ሰብ ከምዚ ገይረ፣ ከምዚ ገይረ ገለ ኢሉ ክመጻካ ከሎ ይስምዓካ። ኣነስ ከምዚ ክገብር ኣይነበረንን፣ ከምዚ ክኸውን ነይርዎ፣ ገለ ገለ ትብል ኢኻ፣ ተረዲእኻኒ? ሕጂ እንታይ ይገብር? ከምቲ ዝበልኩኻ፣ ማለት ምሽ ሓደ ሰብ፣ ከይዱ ወይ እንተመጺኡ፣ ኣብ ከምኡታት ዝስምዓኒ ዝነበረ ነገርሲ፣ ከምዚ በቃ ይሓስብ። ከምዚ እንታይ ኢለ ይሓስብ? ኣነ ኩሉ ግዜ እንተወፂአ ከሕድጉኒ እዮም ኢለ እየ ዝሓስብ። ተረዲእኻኒ? ናብ ዝኾነ ነገር ናብ ከምኡታት ተኸይደ፣ ጓለይ ሒዘያ ክኸይድ ኣይክእልን እየ። ገዲፈያ እንተኸይደ ከዓኒ ዝመጽእ ነገር ኣሎ። ተረዲእኻኒ? ሕጂ እታ ምሕዳግ እያ ኣብ ርእሰይ ነይራ። ኣነ ከዓ ጓለይ ሕሰቦ፣ ካበይ ሒዘያ መፅየ? ከምዚ ምሽ ካብ ባሕርን ሰሃራን ከማን ዝወፃኹስ ኣብዚ ክትውሰድ ኣይደልን እየ። ብፍጹም ተኣምር ክቕበሎስ ኣይደልን እየ። እሞ ካብ ብናተይ ጌጋ ማለት እዩ። ሕጂ እንታይ ይርአ ነይረ? ከምኡ ምዝንጋዕ ገለ ክመፅእ ከሎ እቲ ዘሕለፍክዎ ፀገማት ይርአ ነይረ። እዝን እዝን ሰጊረ መፅየስ እዚ ኖርማል ምዝንጋዕ ተሪፉንስ እንታይ ከይከውን እዩ? ከምቲ ዝበልኩኻ ከዓስ ኣነስ ኣደ እንዲያ ከምዚ ምዝንጋዕ ሕጅስ ግዜ ኣይኮነን በቃ። ተረዲእኻኒ? እቲ ክኸውን ዘለዎ ተኺለ ጓለይ ከኣልዩ እዚ ክኸውን ኣለዎ ገለ ይብል ማለት እዩ። ወይ ናብ ዝኾነ ነገር እቲ ፊልም ትርኢ ወይ ኣብ ገዛኻ በቃ ተማይ እቲ ኣብ ደገ ኮይኖም ዝገብሮ ነገርስ ኣብ ገዛኻ ትገብሮ እስኻ ማለት እዩ። ባዕልኻ ደስ ዝብለካ ነገር ኣብ ገዛኻ ትገብሮ ማለት እዩ። ደገ ምውፃእ ጥራይ ይተርፈካ፣ ተረዲእኻኒ? ቡንካ ዲኻ ሰቲ ደሊኻ ወላ ሻሂ ዲኻ ሰቲ ደሊኻ ወላ ዝኾነ ነገርሲ ኣብ ገዛኻ ትገብሮ ማለት እዩ። ሕጂ ያ ከምኡ ይገብር ነይረ። ስለዚ ሲ እንታይ እስከ፣ ስለዚ እቲ ፍርሓት ዝተብዓት፣ ኣብ ሓደ ሓደ ግዜስ ከምዚ እንታይ ይባል ኣሎ መሰለካ? ሕጂ ንኣብነት ሕጂ እዚ ከሕድጉኻ እዮም ኢልካ ንኸሕድጉኻ ትፅዕር ምሽ ዶ? ስለዚስ በቲ ናቶም ሕማቕ ነገር ሲ ንስኻ ፅቡቕ ነገር ትገብር ማለት እዩ። ስለዚ ፅቡቕ እዩ ማለት እዩ። ሰላም ግን ካብዚ ናይቲ ውፅእ ዝበለ ንስኺ ኣብዚ ዓዲ ኣቲኺ ትምህርቲ ምስ ተምሃርኪ ፅቡቕ ጌርኪ ነዚ ዓዲ ምስ ፈለጥኪ ከለ ኢኺ ናብ ቆልዓ ምውላድ በፂሕኺ ማለት እዩ። እዚ ሓጋዚ እዩ ትብሉ ዶ? ምክንያቱስ ሕጂ ከምዚ ናይ ቲቲ ዛንታ ሰሚዕና ኢና ሕጂ። ስለዚስ እዚ ሓጋዚ ትብሉ፣ ንስኺ ኸ ብዕላማ ዲኺ ጌርክዮ? ማለት ብዕላማ ተጸቢኺ ግዜ መሪጽኪ ዲኺ ጌርክዮ? ዋላስ ከምዚ ናይ ቲቲ ሃንደበት ዘጋጠመ እዩ? ኤን ከመይ ነይሩ እቲ ኩነታት? ናተይ፣ ያ፣ ብመደብ እዩ ነይሩ። ማለትሲ ኣብዚ ዓዲ ተማሂረ ኣትሊስት ዝብላ ዝነበርኩ ኩሉ ግዜ ቁሩብ ቋንቋ ሒዘስ ነገራት ምሽ ከምዚ ክኾነለይ ማለት እዩ። ቅድሚኡ እውን ዝኾነ መደባት ስለ ዝነበረኒ ግድነት እየ፣ እቲ ክጸንሕስ ግድነት እዩ ነይሩ ማለት እዩ። ዝኾነ መደብ ስለ ዝነበረኒ፣ ግን ካብቲ ነቲ መደብ ኣቋሪጸ ብዛዕባ ነብሰይ ክሓስበሉ ዝጀመርኩ፣ ብዛዕባ ውላድ ክሓስበሉ ዝጀመርኩ ኣብ ሽዑ ሰዓት ከኣ ኣጋጢሙኒ ማለት እዩ። ብመደብ ኮይኑ ማለት እዩ። ሕጂ ኣነ ዝብል ምሽ ከምዚ ብኔጌቲቭ ኣይሪኦን እየ፣ ቀልጢፍካ ምውላድ ወይ እትው ኢልካ ምውላድ፣ ግን ከምዚ ነተን እትው ኢለን ዝወልዳስ ሕጂ ናይ ቲቲ ቁሩብ እቲ ምጽእ ኢላ ኣብዚ ወርሒ ገለ ዝጸንሐ እዩ ይብል ኣነ። ኣብዚ ዓዲ ምጽእ ኢልካ ክትወልድ ከለኻ ግን ቁሩብ ኣነ ይብል ቋንቋ ኣትሊስት በቃ ኩሉ ግዜ ዝብሎ ማለት እዩ። ዋላ ኣሕዋተይ ኣለዋ ዝመጻ ቤተሰበይ ገለ በቃ ምሽ ቁሩብ ቋንቋ ሒዝክን ክትወልዳስ ኣለክን፣ ኣትሊስት ውጽእ ኢልክንሲ ንእሽተይ ነገር ክትረዳዳኣ ማለት እዩ ይብለን ማለት እዩ ኩሉ ግዜ። ስለዚ ሓጋዚ እዩ፣ ብጣዕሚ ዓቢ ሓገዝ ከኣ እምበር ኣብ ሕክምና ከይድካ፣ ምሻሎ ቶሎ ኣይትሓትትን ኢኻ፣ ባዕልኻ ትዛረብ በታ ትፈልጣ በታ ትኽእላ ማለት እዩ። ኣብ ሕርሲ ከይድካ እውን ከምዚ ክትጭነቕ ገለ ዝኾነ ነገር እውን ጽዋዕ ኣቢልካ ዝደለኻዮ ክትዛረብ ትኽእል፣ ዝኾነ ኣይትሓትትን ኢኻ። ሕጂ ናቱ ክስታይ ኣለዎ፣ ናቱ ዓቢ ነገር ኣለዎ ማለት እዩ። ስለዚ ኣነ ኣብቲ ዝወለድኩሉ ሰዓት ብመደብ እዩ ነይሩ። ያ ኩሉ ነገርስ ወዲኤ ተዳልየ ገለ ዝገበርክዎ ነገር እዩ ማለት እዩ። ኦኬ፣ ያ፣ ሕጂ ዋላ ኣነ ሕጂ ከምኡ እየ ዝብል። ምኽንያቱ ሓደ ነገር ብመደብ ትገብሮ እንተ ደኣ ኮንካስ ካልእ ተረፍ ብድሕሪኡ ዝመጽእ ሽግራት ገለስ ኣብ ግምት ተእትዎም ኢኻ። ያ። ሕጂ ልክዕ እዩ፣ ንሕና ከም ኩላትና ንፈልጦ ደቂ ኣንስትዮ ብዙሕ ነገር እዩ ዘጋጥመን። እሱ ከም ርዱእ ኮይኑ፣ ግን ጃሎ፣ ኣሕና ካብ ሕብረተሰብ ከኣስ ሓደ ክንቅይሮ ዘለና ነገር ኣሎ ኢለ እየ ዝኣምን ኣነ። ሕጂ ዓንተወይ ቲቲ እንታይ ትብል ነይራ መሲልኪ? ሕጂ ምውላድ ኩሉ ሰብ እዩ ዝኽእሎ። ተፈጥራዊ እዩ። ቆልዓ ክትወልድ ትኽእል ኢኻ። ግን ነቲ ቆልዓ ብኸመይ መገዲ ተዕብዮ እዩ እቲ ሕቶ። ያ። ዝበዝሓ ደቂ ኣንስትዮ ሲንግል ማም እየን። ስለዚ ዝበዝሓስ በይነን እየን ደቀን ዘዕብያ። ሕጂ ገለ ሰብ ተመሪዑ እፋታሕ ዝነብር ነገር እዩ። ገለ ሰብ ከኣ ብሓንሳብ ከለዉ እቶም ሰብኡት ኣብ ካልእ ዓዲ ክቕመጡ፣ እተን ኣንስቲ ኣብ ካልእ ዓዲ ክቕመጣ። ያ። እዚስ ማዕረ ክንደይ እዩ ጎዳኢ? ሕጂ ኣብቲ ቆልዓ ተምጽኦ ሳዕቤን፣ ኤን ኣብታ ጓል ኣንስተይቲ ዘሎ ጸገም። ሕጂ ኣነ ሓንቲ መሓዛይ ኣላ ዝፈልጣ፣ ብቐረባ ማለት እዩ፣ ክልተ ቆልዓ እዮም ዘለዋ። ሕጂ ኣይትመሃርን እያ፣ ምኽንያቱ ክትመሃር ኣይትኽእልን እያ። ተረዲእኺ? እቶም ቆልዑ፣ እቶም ዕድመ ናቶም ፍልልዮም ዘለዎም እኳ ኣይትርእዮም። ብጣዕሚ እዩ ፍልልይ ዘለዎም። ዳርጋ ናይ 3 ዓመት ፍልልይ ኣለዎም። ስለዚስ እቲ ንእሽተይ፣ እቲ ሓደ ንእሽተይ፣ እቲ ሓደ ዓብዪ ማለት እዩ። ሕጂ ኣብ ዝኾነ ኣጋጣሚ መጀመርያ ኣስቤዛ ንኽተምጽእ እያ ማራ ትሽገር። ሕጂስ ከምዚ ሕሰብ እዩ፣ ኣስቤዛ ንኽተምጽእ ትሽገር እንተ ደኣ ኮንካስ፣ በቃ፣ ሰላም፣ ሰላም ተኸታተልቲ ፖድካስት ጆከረይ ፓርት 2፣ ከምኡ ድማ ዝተፈላለዩ ፓርትታት፣ ዝተፈላለዩ ዕዱማት ክነምጽእ ስለ ዝኾንና፣ ኣብዚ ናትና ዩቱብ ቻነል ማለት እዩ፣ ሳብስክራይብ ብምግባር፣ ላይክ፣ ሼር ብምግባር፣ ኣባላትና ወይ ከዓ ስድራ ቤትና ኩኑ። እዚ ጥራይ ኣይኮነን፣ ሽኮረይ ፖድካስት ጥራይ ዘይኮነ፣ ሽኮረይ ጌም ዝተሰመየ ኣብ ኤፕ ስቶርን ኣብ ፕሌይ ስቶርን ኣውሪድካ ብዛዕባ ዝተፈላለየ ኣርእስቲ፣ ብዛዕባ ጥንሲ፣ ሕርሲ፣ ቆልዓ ምውላድ፣ ብዛዕባ ሰብነት ናይ ወዲ ሰብ፣ ከምኡ ድማ ብዛዕባ ዝምድና ክትመሃሩን ክትፈልጡን ሓበሬታ ክትወስዱን ምስ ትደልዩ፣ ሽኮረይ ጌም ይኹን ምርጫኹም። ሽኮረይ ጌም ኣብ ኤፕ ስቶር ከምኡ ድማ ፕሌይ ስቶር ዝርከብ እዩ። ብዝተፈላለየ ኣበሃል ተዓዘብትና ኩኑ። ዝኾነ ሓሳብ ርእይቶ እንተ ሃልይኩም ሃቡና። ፓርት 2 ኣብ ዝመጽእ የራኽበና። ቻው ቻው፣ ባይ ባይ።